ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ኣብ ዝሓለፈ ረቡዕ መበል 14 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 15 ክፋል ዛንታ ሃይ ስኩል ሒዘልኩም መጺአ ኣለኹ። ንምዝኽኻር ግን ካብ ዝሓለፈ ክፋል ውሑድ ከዘኻኽረኩም። ኮኾብ ምስቲ ዝወዓለቶ ጭንቀት ተሓዋዊስዋ ዘረባ ኣቦኣ ሕልሚ ድዩ ጋህዲ ተጠራጢራ ነቲ ዘይነጸረላ ጽልግልግ ዝብል ዘረባ ኣቦኣ ክነጽረላ ሕቶ ኣቕረበት። ቴድሮስ ቦታ ኣቦይ ተወልደ ምስ በጽሐ ነቲ ሒዝዎ ዝመጸ ስንኩል ኣፋንዩ ናብ ኣቦይ ተወልደ ከይዱ ሰላምታ ኣጽጊብዎም ኮፍ በለ። ሄርሞን ገዝኣ ምስ ኣተወት ምስ ኣዲኣ ተዃራርያ ትኽ ኢላ መደቀሲኣ ኣትያ ቴሌፎን ኣልዒላ ትኽ ኢላ መደቀሲኣ ኣትያ ናብ ሕማቕ ሓሳብ ምሕሳብ ኣተወት። ኣብዚ ኢና በጺሕና ኔርና። ዝቕጽል መበል 15 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኣቦኣን ኣዲኣን ንኮኾብ ምስ መጹ፣ ኮኾብ ብመጠኑ ኣዝሒሎም ሒዞማ ንሳሎን ከዱ። ኣብ ሳሎን ሮዛ ኣብ ጎና ሒዛታ ኮፍ በለት። ወዲ በርሀ ድማ ኣብ ፊታ ኮይኖም ተኪዞም ስቕ በሉ። ኣዲኣ ብወገነን ከብደን ሓቒፈን ይንነዋ። ባባ፣ ጓል መን እየ ንገረኒ። ኮኾብ ብምሒር ሕርቃን ስንባደን ከብዳ ኩምትር ኢላ ካብ የዕንታ ሓፊስ ንብዓት እንዳውጸት የዕንታ ኣፍጢጣ ሓተተቶም። ኣቦኣ ግን ቀልጢፎም ኣይመለሱላን። ካብ ደኒኖሞ ዝነበሩ መሬት ከማን ርእሶም ኣይመለሱን። ባባ፣ ማማ፣ ይሓተኩም እኮ እየ ዘለኹ። ኣነ ጓል መን እየ? ጓልና ኢኺ። ማማ፣ ጓልኪ ኣይኮንኩን። በጃኹም ስድራይ ኣፍልጡኒ። እቲ ብማዕዶ ዝፈልጦ ዝነበርኩ ዛንታስ ኣብ ነብሰይ እየ ተፈጺሙ። ትርጉም ስድራ እንታይ ድዩ ኮኾብ ጓለይ? ከም ስድራኺ ኣሐንቂቕና ኣዕበናክን ዲና? ስለዚ ንሕና ኢና ስድራኺ፣ ንስኺ ኸኣ ጓልና ኢኺ። ባባ፣ ሕጂ እውን ትብድለኒ ኣለኻ። ጓልካ ከም ዘይኮንኩ ባዕልኻ ኢኻ ተዛሪብካ እኮ። በጃኻ፣ ሓይሊ የብለይን። ኣብዛ ተሪፋትኒ ዘላ ሓይሊ ድምጽኻ ሰሚዐ ክርዳእ ቀልጢፍካ ጓል መን ምዃነይ ንገረኒ። ንገርዋ፣ እወ ንገርዋ። ካብ ቀደም ኣትሒዘ ኢለኩም እንዴ፣ ሕጂ ደሓይሽ ንገርዋ፣ እታ ሓቂ ፍልጥዋ። ወዲ በርሀኸ ናይ ምንታይ ሓቂ እየ ዝነግራቲ? ካልእ ሓቂ የብለይን። ኮኾብ ጓለይ ኢኺ። ኣንታ ባባ፣ ንምንታይ ግን ደጋጊምካ ትብድለኒ ኣለኻ? ባባየ፣ በጃኻ ሓቂ ፍልጠኒ። በጃኻ ባባየ። ኣብ ብርኩ ወዲቓ ለመነቶ። ኣቦኣ ተሳዒሮም። መዓስ እየ ዝነግራ ትፈልጥ ዶ ኾን ትኸውን ኢሎም ዝስከፍዎን ዝፈርሕዎን ዝነበሩ ኣብታ ሰዓት ግዜኡ ግዲ ኣኺሉ ክነግርዋ ተደናደኑ። ካብቲ ኮይናቶ ዝነበረት ሕማቕ ዝሓምቕ ሕማቕ ስለ ዘየለ ኣብታ ሰዓት ግድን ክነግርዋ ነይርዎም። ኣብታ ሰዓት ሓቂ ክነግርዋ ወሰኑ። ኮኾብ ጓለይ፣ ኣነ ከም ጓለይ እየ ዝፈልጠኪ። እቲ ሓቂ ምስ ነገርኩኺ፣ ንሕና ስድራኺ ኮይንና የዕቢናኪ፣ ካልእ ስድራ ክትረኽቢ ተሓሲብኪ ግን ንዓና ትብድልና ኣለኺ ማለት እዩ። እቲ ሓቂ ክትፈልጥዮ ጸገም የለን። ኩሉ ብዝርዚረ ክነግረኪ እየ እዛ ጓለይ። ቅድሚ 23 ዓመት እዩ። ኣብ ትካለይ ሓንቲ ሰራሕተኛ ምሳይ ትሰርሕ ነይራ። ከመይ ዝበለት መንእሰይ! ስድራኣ ኣብ ዓዲ እዮም ዝቕመጡ ነይሮም። ካብ ብንእሽታ ምሳይ እንዳሰርሐት ስለ ዝዓበየት፣ ልክዕ ከም ሓፍተይን ጓለይን እየ ዝርእያ። ሓደ ግዜ ብገለ ኣጋጣሚ ተባኢስና፣ እወ ደኣ ዘኪረዮ። ገንዘብ እያ ኣላዒላትለይ። ካብ ስራሕ እውን ሰጒገያ። ትኣትዎ ገዛ ስለ ዘይነበራ፣ ተመሊሳ ምስ ለመነትኒ እውን ተቐቢለ ኣእትየያ። እንደገና እውን ምልዓል ኣይገደፈትን። ሓደ ትሩፋእ ወዲ እዩ ዕርክነት ሒዝዋ ነይሩ። ብሰንኩ ድማ ህይወታ ዝርግርግ ዝበለ ምስክነይቲ ቆልዓ። ክጻወሮ ስለ ዘይከኣልኩ ካብ ገዛይ ሰጒገያ። ድሕሪ ውሑድ ኣዋርሕ ድማ ሓደ ሰብኣይ ካብ ኣሜሪካ መጺኡ መርዓ ከም ዝገበረላ ፈሊጠ። ይዝከረኒ ከይደ ኣብ ሕጽኖቱ እውን በጺሐያ ነይረ። ሰብኣያ ኣሜሪካ ምስ ተመልሰ ቆልዓ ኣይግድን ክትረግእ ኣይከኣለትን። ምስቲ ዓበድበድ ዘእተወላ ወዲ ክትዓብድ ጀሚራ። ሰብኣያ ቀጻሊ ድላያ ይገብረላ፣ ንሳ ድማ ኣብዚ ከም ድላያ ትገብር። ጥንሲ ምስ ኣጋጠማ ግን ኣብ ብርከይ ወዲቓ ለሚናትኒ። ምስ ኣዴኺ ኮይንና ሓቒፍናያ፣ ኣሕሪስናያ፣ ኣጠሚቕናያ እውን። ኮታስ ኩሉ መሰላ ጌርናላ ኢና ሽዑ። ትርሓስ ግን ካልኣይ ግዜ ኢድና ሰይራትና። ነዴኺ ቆልዓ ደርብያትላ ኸይዳ። ንሕና ኸኣ ሰብ ከይፈልጠና ኢልና ከም ጓልና ጌርና ክንዕብየክን ንደሊ ስለ ዝነበርና፣ ምኽንያቱ ዝኾነ ዝኽትምና ከይስምዓኪ፣ ነቲ ዝነበረና ገዛ ሸጥና ናብዚ ገዛ እዚ ቀይርና ካብ ሰብ ተኸዊልና ኣዕቢናኪ። ድሒረ ከም ዝሰማዕኽዎ ሰብኣያ ክመጽእ ምስ በላ ነቲ ዝፈጸመቶ ጥልመት ከይፈልጣያ ከምኡ ጌራ ይብልዋ። ንሕና ግን ንዓኺ ከም ጓልና ሓቒፍና ኢና ኣዕቢናኪ። ባባ፣ ሽዑ ኸ ማማየ ናበይ ከይዳ? ሞይታ ብልዋ። እቶም ምስኣ ዝነበሩ ኣብ በረኻ ገዲፍናያ ኸይድና እዮም ዝብሉ። ግን ከኣ ከም ዝሞተት ኣይተረጋገጸን። ብህይወት ኣላ ማለት እዩ ባባ? ብህይወት ትህሉ ናበይ ደኣ እሞ ክትከይድ እያ? ብጭቡጥ ክሳብ ኦም ሓጀር ከም ዝበጽሐት ኣብኡ ተራእያ ዝበሉና ሰባት እውን ስለ ዝረኸብና ብዙሕ ግዜ ደሊና ግን ቀቢጽና ኢና። ኣንታ ባባ፣ ኣንቲ ማማ፣ ክንደይ ዓመት ሓሲኹምኒ፣ ጨካናት ኢኹም። በቃ እቲ ናይ ሽወደን እንዳሓሰብካዮ መንገዲ ተቐቢለዮ ኣለኹ። ኮኾብ ካብ ዝነበረቶ ብድድ ኢላ ተሲኣ ንመደቀሲኣ ከደት። ሮዛ ደድሕሪኣ ሰዓበት። ኮኾብ ሓፍተይ፣ በጃኺ ተረጋጊ። ሮዚ፣ ከመይ ገይረ ክረጋጋእ? ንስኺ ሓፍተይ ኣይኮንክን ማለት እኮ እዩ። ባባን ማማን ከ ኣይወለዱን? ኣሕ፣ እውይ ጽልኣት። ኣንቲ ሮዛ ሓፍተይ፣ በጃኺ፣ በጃኺ ካብዛ ክፍለይ ውጽለይ፣ ክዓርፍ እደሊ ኣለኹ። ሮዛ ምስ ወጸትላ ኣብ ዓራታ ኮይና ገለ ነገር ዘከረት። ዘረባ ኣቦኣ ናብ ርእሳ ተመላለሰ። እቶም ካብ ኣሜሪካ መጺኦም ከም ዝተመርዓዉ ዝነገርዋ ቤተ ወልደ ዶ ኾን ይኾኑ? እዚ ግምታ እዩ። ውሑድ ካብ ታሪኾም ኣዕሊሎማ ስለ ዝነበሩ ጠርጢራቶም። ግን ከኣ በዓልቲ ቤቶም ከም ዝመተት እዮም ነጊሮማ። ሞይታ ኢሎም ክነግርዋ ከለዉ እውን ርግጸኛ ኮይኖም እዮም ተዛሪቦም። ሞባይል ኣልዒላ ናብ ሃርሞኒ ክትድውል ቁጽርታት ጠወለት። ማዕርግ ደሓን ኮይኑ ክሳብ ሽንቲ ቤት እውን ባዕሉ ክኸይድ ጀሚሩ ስለ ዝነበረ ፍናን ተስፋ ረኺቡ ምስኡ ላዕልን ታሕትን ይብል። ወይዘሮ ዝፋን ድሕሪ ንምሕረት ምርካበን ፈጺመን ኣይቀሰናን። ነቲ ሓደ ከም ሓሙስ ዝርእየኦ ወደን ትሕድገን ኮይኑ እዩ ዝስምዐን። ማዕርግ ነዲኡ ብዙሕ ከበር ኣይገብረለንን እዩ። ብዙሕ ሕማቕ ስለ ዝረኣየለን ቀደም ካብ ልቡ ውጺእወን እዩ። ከም ኣዲኡ እውን ኣይርእየንን። ዶክተር ደሓን ከም ዝኾነ ካብ ሕክምና ንጽባሒቱ ክወጽእ ምዃኑ ነገሮ። እቲ ዝኽፈል ረሲት እውን ወይዘሮ ዝፋን ኩሉ ባዕለን ከፋፈልኦ። ንጽባሒቱ ንግሆ ክመጽኣ ምዃነን ነጊረን ንገዝአን ተበገሳ። ፈትየን ኣይኮናን ንገዝአን ዝኸዳ ነይረን። ርእሰን የሕሚምወን። ማዕርግን ፍናንን ምሉእ ምሸት ክጻወቱ ኣምስዮም ፍናን ኣብ ጎኒ ማዕርግ በጥ ኢሉ ደቀሰ። ማዕርግ በይኑ ሞባይል ኣብ ኢዱ ሒዙ ናብ ቁጽሪ ናይ ኮኾብ ክወርድ ከሎ ሃንደበት ኮኾብ ምድዋላ ሰንበዶ። ከምኡ ገይሩ ሰንቢዱ ኣይፈልጥን እዩ። ካብታ ኮኾብ ትድውለሉ ቅድሚ ሰዓት ኣቢሉ ይኸውን ፍናን ሓንቲ ኮኾብ ትበሃል ሓሚሙ ከሎ ምስኡ ኣብ ጎኑ ከም ዝነበረት ነጊርዎ እዩ። ዝተሓዋወሰ ስምዒት ከለወያ ኮኾብ ደዊላትሉ። ነታ ቴሌፎን ተቐቢሉ እውን ናብ እዝኑ ኣጸግዓ። መታን ከይትፈልጦ ድማ ድምጹ ብዓቕሙ፣ "ሄሎ? ኣታ ከመይ ዓይነት ሰብ ኢኻ ንስኻ?" "ሃርሞኒ፣ ሓደ ሰብ ንስኻ ጥራይ ከም ዘለኻኒ ደጋጊመ ምሽ ነጊረካ። ንምንታይ ግን ኣብ ጸገመይ ጸግዒ ዘይትኾነኒ? ቴሌፎንካ ንምንታይ ዓጺኻያ? ንገረኒ፣ ስለምንታይ ዓጺኻያ ቀኒኻ?" ኮኾብ ስምዒታ ምቁጽጻር ስኢና ኣብ ምድሪ ቤት ገዛ ተሳፊሓ ካብ ኣዒንታ ዛራ ንብዓት እንዳፈሰሰ ንሃርሞኒ ኣንጸርጸረትሉ። "ተረዲኒ ኮኾበይ፣ ኣይጠዓመንን ቀንዩ፣ ሓሚመ ነይረ። ሕጂ ግን ሓውየ።" "እንታይ ኢልካ? ሓሚምካ ቀኒኻ? ሕክምና ኸ ኣቲኻ ዶ?" ሃርሞኒ ተሃዊኹ ስለ ዝተዛረበ ደግማይ ከይጋገ መታን ተጠንቂቑ ክምልስ ነይርዎ። ኮኾብ ክልተ ነገር እዩ ገሪምዋ። በቲ ሓደ ሃርሞኒ ሓሚመ ዝበላ፣ በቲ ሓደ ድማ ንፈለማ ግዜ እዩ ብቴሌፎን ኮኾበይ ኢልዋ። እዛ ኮኾበይ ትብል ቃል በኹሪ እዝና እያ። እቲ ድምጺ ሓጠቕ ክብላ ጸኒሑ፣ ተወሳኺ ድማ ሓሚመ ነይረ ምስ በላ፣ ንማዕርግ ኣብ ሕክምና ስለ ዝገደፈቶ፣ ክልቲኦም እውን ሓደ ኮይኖም ስለ ተሓስቦም ጥርጠራኣ ሰማይ ዓረገ። "ሃርሞኒ፣ ሓቲተካ እኮ ኣይሰማዕካንን ዲኻ? ሓሚምካ ኣብ ሕክምና ኣቲኻ ዶ?" "ኖ፣ ኣይኣተኹን። ማዕረ ክንድኡ እኮ ኣይኮነን። ሞባይለይ ሰልዲ ስለ ዘይነበረ እየ ዝደወልኩልኪ። ማለት ስራሕ ስለ ደይሰራሕኩስ ሰልዲ ወዲአ። ሃርሞኒ ሓወይ፣ ህይወት እምበር ጽልምት ኢላትኒ። ኣብ ሓደ መዓልቲ ክልተ መረርቲ ቃላት ሰሚዐ። ኦኬ፣ እንታይ ኮንኪ? ኣይተረድኣንን። ከመይ ገይሩ ክርድአካ? ካባኻ ዝሓብኦ የብለይን ምሽ? ማዕረግ እቲ ወዲ ቤት ትምህርተይ ሓደጋ ኣጋጢምዎ ሕክምና ኣትዩ ኣሎ። ብሰንከይ እዩ ተሃሪሙ። ናይ ቀደም ዓርከይ ዝነበረ ባርጤ ዝበሃል እቲ ኣብ ቤት ትምህርትና ኣሎ ዝበልኩኻ፣ እሱ እዩ ሃሪምዎ። እንኳዕ ከማን ኣይመተ። ዳርጋ ክልተ መዓልቲ ኣብ ጎኑ ደው ኢለ። ምስ ተበራበረ ግን ሄርሞን ምሳይ ስለ ዝነበረት ንዓይ ኣይዘከረንን። ንሄርሞን ጥራይ ዘኪርዋ። ንሳ ኣብ ልቡ ስለ ዘላ እዩ ሓቂ ንዓ ዘኪርዋ። ኣነ ግን ኣይነበርኩን። ስለዚ ኣየፍቅረንን እዩ። ብኡ ኣይሓለፈለይን። ሄርሞን ሓወይ፣ ገዛ ምስ ኣተኹ ግን ዝገደደ እየ ሰሚዐ። ኣነ ኣቦን ኣደን ዘይብለይ ዘኽታም ጓል ምዃነይ ፈሊጠ። ድሓን ኣጆኻ ኣይበክን። ባባን ማማን ኣይወለድናክን ኣሪናኪን ኢሎምኒ። ሃርሞኒ፣ ኣነ ጓሓፍ እየ ማለት ድዩ? ኣደይ ፈንፊናስ ደርብያትኒ ከይዳ። እንታይ ዓይነት ዕድል ወደይ እዩ? ደሓን ከምኡ ኣይትበሊ ኮኸበይ። ናይ ብሓቂ ዘሰንብድ ፍጻመ እዩ። ሃርሞኒ ኣፉ እዩ ኣረጋጊእዋ እምበር ሕውስውስ ኢልዎ ሃለዋቱ ምርዳእ ኣብይዎ ቀባሕባሕ እዩ ዝብል ነይሩ። መዓስ እዩ ናይ ሄርሞን ሽም ጸዊዑ ክዝክር ፈተነ። ኣብ ዕውለት ከሎ ምናልባት ጸዊዑ ከይከውን እዩ ገሚቱ። ንኮኸብ ካብ ልቡ ደንገጸላ። እታ ንእሽተይ ዘለለያ ኣብ ልቡ ዘላ ስምዒት ድማ ብዙሕ ነጥቢ ወሲኻ ኣብ ልቡ ገለ ስምዒት ከም ዝስምዖ ገበረቶ። ንብዓት ናይ ኮኸብ ምስ ናይ ብኽያታ ድምጺ ተሳእሎ። ኢዱ ሰዲዱ ክደርዘላ ሃሰስ በለ። ኮኸብ ግን ኣብ ቅድሚኡ ኣይነበረትን። ክንደይ ዓመት ወለደይ ኢልካ ዝኣመንካዮም ኣይወለድናካን ክብሉኻ ማዕረ ክንደይ ክብደት ኣለዎ ኣብ ነብሱ እቲ ፈተኖ። ከቢድ ምዃኑ እውን ተኣመነ። ሃርሞኒየ፣ እንታይ ደኣ ስቕ ኢልካ? ሞራል እባ ሃበኒ። ቃላትካ ማዕረ ክንደይ ሓይሊ ይኾነኒ ትፈልጥ ዶ ትኸውን? ሃርሞኒ፣ ኣጆኺ በለኒ። ደጋጊምካ ሓይሊ ሃበኒ። ኣብ መደቀሲ ክፍሊ ኣብ መሬት ተደርብየ ኣብ ጸላም በይነይ እየ ዝበኪ ዘለኹ እኮ። መጽሓፍ እባ ኣንብበለይ ሃርሞኒ። ዕላልካ ናፊቐዮ። ንእሽተይ ዋላ ኣንብበለይ በጃኻ፣ መታን ክድቅስ። ሃርሞኒ ኣብ ጥቕኡ ዝኾነ መጽሓፍ ስለ ዘይብሉ ካብተን ዘንበበን መጽሓፍቲ ሓንቲ ጽቡቕ ገይሩ ዝዝክራ ዘኪሩ ልክዕ መጽሓፍ የንብብ ከም ዘሎ ኮይኑ ዛንታ ከዘንትወላ ጀመረ። ጸገም የለን ኮኸበይ። ሕጂ ናይ ሓደ ንፉዕ ንጉስ ኣብ ከባቢ ሓደ ዓዲ ዝነበረ ኣዝዩ መሳጢ ዛንታ ከንብበልኪ እየ። ግን ቃል እተውለይ፣ ዝኾነ ጭንቀት ክርእየልኪ ክሰምዓልኪ ስለ ዘይደሊ ክትቀስንለይ፣ እቲ ኩሉ ነገር ገዲፍኪ በዛ ዛንታ ክትዛነይለይ ቃል እተውለይ መጀመርታ። ሕራይ ሃርሞን ሓወይ፣ እዚ ኩሉ ዘለኹ ተቐቢለ በቲ ንስኻ ተዕልለኒ ንኽረግእ ቃል ይኣትወልካ ኣለኹ። የቐንየለይ ኮኸብ፣ ሕጂ እታ ዛንታ ክጅምረልኪ እየ። ኣብ ሓደ ዓዲ ሓንቲ ጽብቕቲ ጓል ንጉስ ነበረት። እቲ ንጉስ ሃብታምን ተፈራሕን ኣብ ርእሲ ምዃኑ በቶም ኣህዛብ ናይቲ ከባቢ ኣዝዩ ፍቱው እዩ ነይሩ። ነታ ሓንቲ ከም ሓሙስ ጓሉ ድማ ኣዝዩ ስለ ዝፈትዋን ዘኽብራን ብጽቡቕ እዩ ዝኣልያ ነይሩ። ንጓለይ ዝወስዳ ድኻ ዘኽታም ክኸውን ኣለዎ ክብል እዩ ኣብ ቅድሚቶም ኩሎም ሰባት ኣዊጁ። ንሱ ንባዕሉ ብድኽነትን ዝኽትምናን ዓብዩ ባርያ ዝብል ስያሜ ነይርዎ። በቶም ህዝቢ ብዙሕ ግፍዕን ተነጽሎን ምስ ኣጋጠሞ ብሓይሊ እዩ ኣብ ኮረሻ ንግስነት በጺሑ። ስለዚ እዩ ድማ ድኻን ዘኽታምን እዩ ንጓለይ ዝምርዓዋ ኢሉ ዝኣወጀ። እዚ ንጉስ ንሓደ ከምኡ ዝዓበየ ብዙሕ ተነጽሎታት ኣብቲ ከባቢ ናይቶም ኣህዛብ ዘጋጥሞ ዝነበረ መንእሰይ ጸዊዑ ኣብ ገዝኡ ስራሕ ኣጀመሮ። ዛጊት ካብ ዝረኣዮም ምስኡ ካብ ዝሰርሑ ኣገልገልቱ እቲ ዝበለጸን እሙን ኮይኑ ዝረኸቦ እቲ መንእሰይ ነይሩ። ንጉስ ድማ ሙሉእ ዓዲ ኣኪቡ ንጓሉ ነቲ መንእሰይ ከም ዝሃባ ነገሮም። ጓሉ ነቲ ንጉስ ናብ ኣገልጋሊ ኣቦኣ ክትምርዖ ፈጺማ ከም ዘይትቕበሎ ኣብቲ መጀመርታ ነጊራ ነይራ። ሰበይቱ ማለት በዓልቲ ቤቱ ነቲ ንጉስ እውን ንባዕላ ዓብዪ ንግስነት እዩ ነይርዋ። ካብ ኣዝዮም ሃፍታማት ነገስታት ስለ ዝተወልደት እውን እምቤተይ ዝብል ሙሉእ ማዕርግ ነይርወን እዩ። ንሰብኣያ ድማ ኣይከውንን ኢላ መጒታቶ። ንጉስ ግን ሰብኣይ ጓለይ እዚ እዩ ዝኸውን ኢሉ ኣቕቢጹ። ዓዲ ከባቢ ኮታስ ነቲ ንጉስ ዝፈልጥ ዘበለ ናይቲ ከባቢ ህዝቢ ሰሙን ሙሉእ መዛረቢ ረኺቡ። እቲ ንጉስ ነቲ ዝነፍስ ዝነበረ ዘረባታት ከወግድ ኩሉ ህዝቢ ናይቲ ከባቢታት ክእከብ ኣወጀ። ኩሉ ህዝቢ ምስ ተኣከበ ድማ ከምዚ ኢሉ እዩ ቃሉ ኣስሚዑ። ሃርሞኒ ክዕልል ከሎ ኮኾብ በቲ ጥዑም ድምፁን ዛንትኡን ተገሪማ ክትሰምዕ ጸኒሓ ትፈትዎ ሰብ ይዕልል ስለ ዝነበረ ውሽጣ ገለ ተስፋ ተኻዒዋ ዛንታ እንዳሰምዐት ዓይና ኣመተት። ከይተረድኣ እውን ደቀሰት። ኣስታት 30 ሰዓታት ስለ ዘይደቀሰት ምስ ማዕርግ እውን ብዙሕ ግዜ ስለ ዝሕለፈት ድቃስ ቀልጢፉ ወሲድዋ። ሃርሞኒ ትሕርንኽ ከም ዝነበረት ይሰምዓ ነይሩ። ልክዕ ደቂሳ ከም ዘላ ፈልጥ እኳ እንተነበረ ንሳ እዛና ከፊታ ቀልባ ግን ምስኡ እዩ ነይሩ። ዛንታ ምንጋር ቀጸለ። ኮኾብ ድማ ድቃስ ጸቒጥዋ ከሎ ድምፂ ናይ ሃርሞኒ ካብ እዝና ሓሊፉ ውሽጣ ስለ ዝሰፈረ ኣብ ካልእ ዓለም ዘላ መሲልዋ ነቲ ዝዕለል ዝነበረ ዛንታ ብፊልም ትከታተሎ ዘላ ኮይና ብፈዛዝ ትሪኦ ነይራ። ሃርሞኒ ኸዓ ዋላ ይትስማዕ ኢሉ ስኢሉ ዘረብኡ ቀጸለ። ሽዑ ኮኸበይ እቲ ንጉስ ዓው ኢሉ ክዛረብ ነይርዎ። ምኽንያቱ ኣብቲ ዘመን ዝኾነ መጉልሒ ድምፂ ኣይነበረን። ጎረርኡ ስሒሉ ካብቶም ኣገልገልቱ ዝተቐበሎ ሜስ እንዳጨለጠ ቃላቱ ብስሩዕ ናብ ህዝቢ ኣብጽሖ። ትሰምዑ ዶ ኣለኹም? ጫፍ ዶ ኣለኹም? ድምፀይ የስማዓኩም ኣሎ ዶ? ሕቶ ምስ ኣቕረበ ካብቶም ኣህዛብ እወ ንሰምዕ ኣለና ዝብል ሓፍ ኢሉ ብርኽ ዝበለ ድምፂ ሰምዑ። እቲ ንጉስ ኩሎም ሰምዕዎ ከም ዘለዉ ምስ ፈለጠ ኸዓ ዘረብኡ ቀጸለ። እቶም ኣህዛብ ድማ ዘረባ ንጉስ ንኽሰምዑ ጽምበሉ። ጓለይ፣ ጓለይ እያ። ኣብ ድላየይ ከመርዕዋ፣ ከም ድላየይ ከንብራ ንመን እዩ ዝሕሞ? ካብ ወረ ተባዝሑ ስራሕኩም ዘይትገብሩ። ተባህለን ተገብረን ንምንታይ ትፈትዉ? እወ፣ ንጓለይ ነቲ ድኻን ዘኽታምን ቆልዓ ሂበያ ኣለኹ። ነቲ ተነጽሎ ጌርኩም ህይወቱን ምፍጣሩን ከም ዝጸልእ ዝገበርኩሞ መንእሰይ። ሃፍታም ስለ ዝኾነ ኣይኮንኩን፣ ህቡብ ስለ ዝኾነ ኣይኮንኩን፣ ሓያል ስለ ዝኾነ ኣይኮንኩን ጓለይ ዝህቦ ዘለኹ። እንታይ ደኣ ሰብ ስለ ዝኾነ፣ ሰብ ስለ ዝኾነ ብሰብኣውነቱ ናይ ሰብ መሰል ረኺቡ ኣሎ። ሰብ ከዓ ብሰብኣውነቱ እዩ ዝነብር፣ ኣይኮነን ብዓሌቱ። ወድሓንኩም ተፈደሱ። ንጉስ ዘረብኡ ውድእ ምስ ኣበለ እቶም ህዝቢ ንሕድሕዶም ጉጅምጅም ጀመሩ። ገሊኦም ሓቁ ይብሉ፣ ገሊኦም ድማ ተጋጊሎ ይብሉ። በዓልቲ ቤቱ ነቲ ንጉስ ካብ ኮፍ ኢላትሉ ዝነበረት ተሲኣ፣ ትምበል፣ እዛ ቆልዓ ጓልካ ኣይኮነትን። ንስኻ ንባዕልኻ ባርያ ስለ ዝኾንካ ግድን ኢኻ ባርያ ክትፈቱ። ሕጂ ግን ክትፈቱ ክትጸልእ እዛ ቆልዓ ጓልካ ኣይኮነትን። ጓልካ ድማ ኣይትኸውንን እያ። ካብ ደጊያት ጻድቃን እየ ወሊደያ። ኣነ እየ ኣዲያ። ናብ ድላየ ዘምርዕዋኻ ባዕለይ እየ። እቲ ትብሎ ዘለኻ መንእሰይ ከዓ ከይድካ ኣብ ገዛ ረኣዮ። ተሰይፉ እዩ። ኣ? ሰይፍክዮ? ቀቲልክዮ? ንጉስ ካብ ዕጥቁ ሴፍ መዚዙ ንበዓልቲ ቤቱ ክቐትል ምስ በለ፣ ንሳ እውን ካብ ዕጥቃ ሴፍ መዚዛ ከም ሰበይቲ ደው በለት። ኣብ ዙርያኦምን ከባቢኦምን ዝነበሩ ዕሱባትን ዕጡቓትን መጺኦም ድማ ኣገላገልዎም። ንጉስ ትንፋሱ ሓጺርዎ ናብ መሬት ጻሕ ኢሉ ወዲቑ። ትንፋሱ ሽዑ ንሽዑ እያ ሓሊፋ። ከቢድ ስምባደ ከምኡ ገይርዎ። በዓልቲ ቤቱ ኣይሰንበደትን። ብዙሕ ዓመታት ጸቒጥዋ ስለ ዝነበረ ንወለዳ ቀቲሉ ዓሌትነት ሃሲሱ ዘሪፉ እዩ ተመርዒዋ። ሕናኣ ዝፈደየት ኮይኑ ስለ ዝተሰምዓ ሓጎሳ ጸንበለት። ሙሉእ ዓዲ ድማ እምቤተይ ሰብኣየን ቀቲለን እንዳበሉ ነንገዝኦም ከዱ። ነቲ ፍቱው ንጉስ ድማ ኩሎም ሓዘኑሉን ደንገጹሉን። እምቤተይ ገዝአን ምስ ከዳ ጓለን ኣብ ገበላ ናይ ገዝአን ተንጠልጢላ ጸኒሓተን። ተጠሊዐን ድማ ኣውያት ፈነውኦ። ጓሌ፣ ጓሌ ኢለን ኣልቀሳ። ጓለን ብሰንከን እያ ተሓኒቓ። ነቲ ምስኪን ፍጡር ኣብ ቅድሚ ጓለን ምስ ሰየፍኦ ክትጻወር ኣይከኣለትን። ምስቲ ባርያ ዝብል ስያመ ዝነበሮ መንእሰይ ፍሉይ ስምዒት ክስምዓ ጀሚሩ ነይሩ እዩ። ሓንቲ መዓልቲ ኣቦኣ ንኽልቲኦም ፈልዩ ድራር ዓዲምዎም ነይሩ። ንሱን ጉብዝንኡን መልክዑን ምስ ረኣየቶ ድማ ነቲ ባርያ ተባሂሉ ዝጽዋዕ ኣብ ውሽጣ ቀልጢፋ ተቐቢላቶ። ፍቕሪ እውን ሒዝዋ ነይሩ እዩ። ብፍላይ ከዓ እንዳሓደረት ክትሪኦ እንከላ ኣብቶም ኣገልገልቲ ዝነበሮ ፍትወትን ኣኽብሮትን እንዳገረማ ይኸይዱ። ነታ ዝዓንበበት ናይ ልባ ፍቕሪ ግን ኣዲኣ ምስ ቀተለትላ ነብሳ ባዕላ ኣጥፊኣ። እምቤተይ ድማ ሰለስተ ትንፋስ ኣሕሊፈን ሕልነአን ስለ ዘይዓረፈለን ነዊሕ ዓመታት ብሕማም ተሓሚሰንን ተደኒሰንን ከይሞታ ከለዋ ሰብኣውነት ዝገሃሳ ብዘይ ሰብኣውነት እውን ንግስነተን ፈሪሱ። ምስ መታ ከም እንስሳ ሬስአን ከም ግቡእ ከይተቐበረ ኣብ ኖርማል በረኻ ተጓሒፉ። እዚ ዛንታ እዚ ንዓኺ ንምሕጓስ ኢለ ዘምጸኽዎ ዛንታ እዩ። ሃርሞኒ ዛንትኡ ውድእ ምስ ኣበለ፣ እውይ ጉሒፎም እንድዮም። ሃንደበት ኮኾብ ክትሕርንኽ ጸኒሓ ምስ ተዛረበት ስምብድ በለ። ክትሰምዕኒ ጸኒሕኺ ዲኺ ኮኾበይ? እወ ሰምዓካ ጸኒሐ። መን ኢኻ ንስኻ? ደቂሰ እኮ ጸኒሐ። ገለ ዓለም ግን ተሳኢላትኒ ጸኒሓ። እታ ጓል ንጉስ ክትሕነቕ ኣይነበራን። እቲ ባርያ ግን ስለምንታይ ሰይፋቶ? ክትቀትሎ ኣይነበራን። ኮኾብ ክትበኪ ጀመረት። ኣዝያ ደንጋጺት ስለ ዝኾነት በቲ ፍጻመ ብኽያት መጻ። ልክዕ ከም ፊልም እያ ተኸታቲላቶ። ናታ ዓለም ሃኒጻ ጸኒሓ፣ ናታ ዓለም ሃኒጻ ጸኒሓ። ሃርሞኒ ግን በቲ ፍጻመ ፈጺሙ ኣይኣመነን። ደቂሳ ከላ ከመይ ገይሩ ኩሉ ተረዲእዋ በለ። ኮኾበይ ቻው በሊ፣ ብሩኽ ለይቲ ይግበረልኪ። ጽባሕ ክድውለልኪ እየ። ነቲ ኣብ ሕክምና ዘሎ ዝገደፍክዮ ማዕርግ ዝበሃል ወድኻ ብጽሕዮ ኢኺ። ሃርሞኒ ተፋኒዋ ቴሌፎኑ ዓጸወ። ኮኾብ ምሉእ ብምሉእ ተበራቢራ ኩሉ ዘከረቶ። ሃርሞኒ ከዕልላ ጸኒሑ። ንሳ ድቃስ ወሲድዋ ደቂሳ ከላ ኣብ ናይ በይና ዓለም ከም ዝጸንሐት እውን ጽቡቕ ገይራ ዘከረቶ። እታ ከም ሕልሚ ብፊልም ክትከታተላ ዝጸንሐት ዛንታ ድማ ኣብ ሞባይላ ሪከርድ ኮይና ስለ ዝነበረት ሴቭ ገይራ ንጽባሒቱ ተሲኣ ክትሰምዓ፣ ሽዑ ግን እንዳሰምዐታ ክትድቅስ ኤርፎን ኣብ እዝና ገይራ ደቀሰት። ሄርሞን ትምህርታ ምስ ከደት ክልተ መሓዙታ ረኺባ ትጸንያ። ሙሉእ መዓልቲ ኣብ ቤት ትምህርቲ ፈዚዛ ውዒላ። ሓደ ጉዳይ መሓዙታ ዕለላኣ። ሃርሞኒ ዝበሃል ንኹለን ከም ዝድውለለን ክልቲአን ንዓ ምስ ነገርኣ ንዓ እውን ይድውለላ ከም ዝነበረ ገዝኣ ኸይዳ ምሸት ደዊላ ክተዋርዶ ሓንሓነት። ካብ ትምህርቲ ውፅእ ኢላ ናብቲ ድሮ ዝረኸበቶ መሓዛኣ ደዊላ መኪና ገይሩ ክመጻ ሓበረቶ። ኣይደንጉየን መጺዋ። ተተሓሒዞም ሕክምና በጺሖም። ሄርሞን ኣብታ ማዕረግ ዝነበረላ ክፍሊ ንማዕረግ ክትረክብ ምስ ከደት ከም ዝወፀ ተነጊርዋ ምስ ሕርቃና ተመልሰት። ኣበዩ ገዝኡ ኣይትፈልጦን እያ። ብሕርቃን ገጻ ኣሲራ ንገዝኣ ኣምርሐት። ምስኣ ዝነበረ ወዲ ኣይጠመታን ኣይተዛረባን። ኣፍ ደገ ገዝኣ ምስ ኣብጽሓ ግን ቅድሚ ምውራዳ እንታይ ጌርካ? ገንዘብ ኣምጺልካ ኣለኹ። ካብ ቦርስኣ ጥማራት ገንዘብ ኣውፂኣ ነቲ ወዲ ኣቐበለቶ። እቲ ወዲ ብሓንሳብ ገጹ ብርህ በለ። ከይተዛረበ ጸኒሑ ክዛረብ ጀመረ። በቃ እሞ ሄሪ፣ ሕጂ፣ ሕጂ፣ ሕጂ ክድውለላ። ኦኬ፣ ኣነ ከለኹ ደውለላ በል ቀልጥፍ። ሄርሞን ምስ ኣዘዘቶ ቴሌፎኑ ኣልዒሉ ናብ ኮኾብ ደወለ። ኮኾብ ገና ኣብ ዓራት እያ ነይራ። ጽምዋ ስለ ዝነበራ ነታ ዘይትፈልጣ ቴሌፎን ክትቅበላ ነይርዋ። ሄሎ መን ክብል? ኣነ ከመይ ውዒልኪ ክብርቲ ሓፍተይ? ብቐዳማይ ካብ ሓደ በረኻ ሒዘኪ መጺአ ነይረ ትዝክርኒ እንተኾንኪ። ኦኬ፣ እዎ ዘኪረካ ኣለኹ። ከመይ ቀኒኺ? ብጣዕሚ ተሻቒለ ሽዑ ጽቡቕ ኣይገደፍኩኽን። ሓቅኻ ጽቡቕ ኣለኻ፣ ጽቡቕ ኣይነበርኩን። ኣይትሓዝለይ ሽምኩም ንገርኒ። ኣነ ኣማን እየ ሽመይ። ናትኪ ሽም ግን ክትነግርኒ። ሽሙ ኣጋጊዩ ነጊርዋ። ኮኾብ ግን ተገርያ ልክዕ ሽማ ነጊራቶ። ኦኬ፣ ኣነ ኸ ኮኾብ ይበሃል። ጽቡቕ ኮኾብ። ጥዕመኪ ተኾይኑ ኣብ ሓደ ቦታ ወሲደ ከዘናግዓኪ። ጽቡቕ ደለኹ እውን ኣይትመስልን። ቁሩብ ትረጋግኢ፣ እቲ ቦታ መዘናግዒ ስለ ዝኾነ ካብ ጭንቀት ትገላገሊ። ኣእመንቲ ቃላቱ ቀልጢፎም ኣእመንዋ። ኮኾብ ሓንሳብ ሓሲባ ምስቲ ዝነበረቶ ተዘናጊዓ ክትምለስ ንሕቱ ተቐበለቶ። ሄርሞን ተሓጒሳ ኣጆኻ ኢላቶ ገዛ ኸደት። ንሱ ድማ ናብ ኮኾብ ዝሓበረቶ ቦታ ኸደ። ኮኾብ ኣብ ርእሳ ጸሊም ሻሽ ጌራ እያ ጸኒሓቶ። ተተሓሒዞም ካብ ከተማ ወፂኦም ሻሂ ክሰትዩ ድማ ተሰማምዑ። ካብ ከተማ ክወፁ ከለዉ ኮኾብ ኣብ ውሽጣ ገለ ፍርሒ ተሰምዓ። ንምንታይ ኣሚናቶ ከምኡ ጌራ እውን ነብሳ ሓተተት። እቲ ወዲ ሰሰሪቓ ክትጥምቶ ከላ ኣዝዩ ስነ ስርዓት ዘለዎን ሕማቕ ዝገብር ዘይመስልን ግሩም ወዲ እዩ ነይሩ። ብግርምኡ ወረጃ ስለ ዝመሰላ ኣሚና እምነታ እውን ሂባቶ። ኣሚና እምነት ሂባቶ። ንሱ ግን እምነት ኣይኮነን ኣብ ውሽጡ ነይርዎ። ከመይ ገይሩ ኣሽሓት ገንዘብ ይረክብን ኣሕሊፍዎ ዝጸንሐ ምስጢሩ ይዕቅብን እዩ ዝሓስብ ነይሩ። ብጽፉፍ መንገዲ ድሌት ናይ ሄርሞን ኣበይን ብኸመይን ፍጹም ኣብ ርእሱ ይሓስብ። ማዕርግ ኣዲኡ ንገዛ ክትወስዶ ምስ በለት ኣይከይድን ኢሉ ይኣብዩ። ገዝኡ ኣብፂሓቶ ድማ ገዝኣ ኸደት። ክፈላለዩ ከለዉ እውን ተኾራሪሞም ተፈላለዮም። ወይዘሮ ዝፋን ገዝአን ከይደን ኣብ ዓራተን ደቂሰን ክጭነቓ ጀመራ። ወይዘሮ ምሕረት ካብ ዝርእየአን ብድሕሪኡ ፈጺሙ ኣብ ርእሰን ቅሳነት ኣይነበረን። ማዕርግ ምስ ፍናን ተተሓሒዞም ቀስ ኢሎም ኣብታ ኣቦይ ተወልደ ዝርከቡላ ቦታ ከዱ። ኣቦይ ተወልደ ግን ኣብ ቦታኦም ኣይጸንሕዎምን። ከም ዘየለዉ ሪኦም ክምለሱ ከለዉ ኣቦይ ተወልደ ብማዕዶ ምስ ሓደ መንእሰይ ክመጹ ረኣይዎም። ማዕርግ ምስ ረኣዮም ብታሕጓስ ናብኣቶም ገጹ ሰጎመ። ኣብ ኢዱ ሒዝዎ ዝነበረ ኣብ ሕክምና ከሎ ዝመጾ ፍሩታ ኣብታ ቦታ ናይ ኣቦይ ተወልደ ኣቐሚጡ ነቦይ ተወልደ ሰላም ክብሎም ግልጽ ምስ በለ እቲ መንእሰይ ኣለለዮ። እቲ መንእሰይ ቴድሮስ እቲ ዓይነ ስውር እዩ። ምስ ኣቦይ ተወልደ ምስ ረኣዮ ኢኻ በግ ኢሉ ዝሰንበደ። ክቡራት ሰማዕቲ፣ መበል 15 ክፋል ዛንታ ሃይስኩል ኣብዚ ተዛዚማ ኣላ። መበል 16 ክፋል ረቡዕ ሒዝናልኩም ክንመጽእ ኢና። ክሳብ ሽዑ ግን እስከ ግምታትና ንጽሓፍ። ኮኾብ ናይ ሽወደን መንገዳ ተቐቢላቶ ኣላ። ምናልባት ንምድላይ ኣዲኣ ዶ ትኸውን? ዘይተዋሕጠላ መንገዲ ደኣ ብኸመይ ተቐቢላቶ? ማዕርግ ምስ ኮኾብ ገለ ስምዒት ዝተሰምዖ ይመስል። ኮኾብከ ሰንቢራ ስለ ዘላ ምስ ስምዒታ ዶ ትጸንሖ ትኸውን? ሄርሞን ዝሓሰበቶ ሕማቕ በቲ ዝለኣኸቶ ይሰልጣ ዶ ይኸውን? ወይዘሮ ዝፋን ደኣ እንታይ ኮይነን ርእሰን ዝሓማ ዘለዋ? ዝቐበርኦ ጉድ ኣለወን ድዩ? ማዕርግ ንቴድሮስ ነቲ ዓይነ ስውር ርእዩ ሰንቢዱ ኣሎ። እንታይ ኮን ደኣ ኮይኑ? እዝን ካልእን ኣብ ዝመጽእ ክፋል ሒዘልኩም ክምለስ እየ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ኣይረሳዕኹዎን ከኣ ተዓዘብተይ፣ በቲ ትህቡኒ ዘለኹም ሓልዮትን ኣኽብሮትን ሞራልን ኣዝየ ዝሕጎስ፣ ካብ ልበይ ከኣ ዘመስግን። ክቡራት ሰማዕቲ፣ ኣብ ቀጻሊ።